ኖቨል ኮሮና ቫይረስ። እዚ ሓድሽ ኖቨል ኮሮና ቫይረስ ኣብ መወዳእታ 2019 ኣብ ሃገረ ቻይና ኣብ ከተማ ውሃን ንመጀመርታ እዋን ዝረአ ዘሎ ኮይኑ፣ ቅድሚ ሕጂ ኣብ ደቂ ሰባት ዘይተራእየ ዓይነት ቫይረስ እዩ። እዚ ቫይረስ ካብ ጉጅለ ኮሮና ቫይረሳት ሓደ ኮይኑ፣ ጠንቂ ሕማማት ኣብ ሰብን እንስሳታትን እዩ። በብደረጅኡ ካብ ዝቐለለ ጉንፋዕ ክሳብ ኣስጋእቲ ዝኾኑ ምልክታት ሕማም ስርዓተ ምስትንፋስን ሞትን ዘስዕብ ዘሎ ሓደገኛ ተላባዒ ሕማም እዩ። ኮሮና ቫይረስ ኣብ እንስሳታት ዝረአ፣ ካብኣቶም ከኣ ናብ ዝተፈላለዩ ፍረታትን ኣሕምልትን ክመሓላለፍ ይኽእል። ኣብ ቻይና ደርሁን ዝተሓረደ ስጋን ብሓንሳብ እዮም ኣብ ዕዳጋ ዝሽየጡ። ስለዚ ዋላ እኳ ሳሕቲ የጋጥም እንተኾነ፣ ካብ እንስሳ ናብ ሰብ ናይ ምትሕልላፍ ዓቕሙ ይዛይድ ማለት እዩ። እዚ ቫይረስ መጀመርታ ዝተራእየሉ ኣብ ዓሳን ናይ ባሕሪ እንስሳታትን ዝሽየጠሉ ቦታ እዩ። ኣብቲ ቦታ ካልኦት ብህይወቶም ዝሽየጡ እንስሳታት እውን ነይሮም እዮም። ዝርግሐ ሓድሽ ኮሮና ቫይረስ። እዚ ሕማም ኣብ መጀመርታ እዋን ኣብ ከተማ ውሃን ቻይና ተሓጺሩ እዩ ጸኒሑ ነይሩ። እንተኾነ ግን ኣብ ሓጺር ግዜ ኣብ ካልኦት ከተማታትን ኣውራጃታትን ቻይና ክረአ ጀሚሩ። ብድሕሪኡ ኸኣ ናብ ዝተፈላለዩ ሃገራት ዓለም ኣስፋሕፊሑ። ገለ ሃገራት ንምጥቃስ ኣሜሪካ፣ ካናዳ፣ ኣውስትራልያ፣ ፈረንሳ፣ ኢታሊ፣ ጀርመን፣ ስፔን፣ ዓባይ ብሪጣንያ፣ ታይላንድ፣ ጃፓን፣ ደቡብ ኮርያ፣ ቬትናም፣ ሲንጋፖር፣ ማሌዥያ፣ ኔፓል፣ ህንዲ፣ ፊሊፒን፣ ኢራን፣ ኢራቅ፣ ባሕሬን፣ ሊባኖስ፣ ሕቡራት ኢማራት ዓረብ፣ ኣልጀርያ፣ ግብጽን ካልኦትን እየን። እዚ ሕማም ናበይ ገጹ ከም ዘብል ዘሎ ኣይተፈልጠን። ነዚ ሕማም ብዝያዳ ዝተቓልዑ መን እዮም? ሰባት ብመገሻ ናብቲ ሕማም ዘለዎ ቦታታት ምስ ዝንቀሳቐሱ ወይ ኣቐዲሞም በዚ ሕማም ምስ ዝተለኽፉ ሰባት ጥቡቕ ርክብ እንተጸኒሕዎም ነዚ ቫይረስ ክቃልዑ ይኽእሉ። ብተወሳኺ ዕድመ ዝደፍኡ፣ ህጻናት፣ ናይ ምክልኻል ዓቕሞም ዝጎደለ፣ ሕዱር ሕማም ናይ ሳንቡእ፣ ኩሊትን ሽኮርያን ዘለዎም ሰባት ብዝያዳ ነቲ ሕማም ዝተቓልዑ እዮም። እዚ ሕማም ብኸመይ ይመሓላለፍ? እቲ ክሳብ ሕጂ ተፈሊጡ ዘሎ ግዜ ሕቑፎ ካብ 2 ክሳብ 14 መዓልታት እዩ። እቲ ሕሙም ናብ ሰብ ዘመሓላልፈሉ እዋን ድማ ካብ ግዜ ሕቑፊ ጀሚሩ ክሳብ ዝሓዊ፣ ማለት ክሳብ እቲ ቫይረስ ካብ ሰብነቱ ዝጠፍእ ምዃኑ ምፍላጥ ኣገዳሲ እዩ። እዚ ሕማም ብኸመይ ከም ዝመሓላለፍ ብጭቡጥ ኣይተፈልጠን ዘሎ። እንተኾነ ግን መብዛሕትኦም ጉጅለ ኮሮና ቫይረሳት ሓደ ዓይነት ኣገባብ ምትሕልላፍ ከም ዘለዎም እዩ ዝግምገም። ንሱ ድማ ብምስዓል፣ ብምህንጣስ፣ ምስ ሰላምታ ኣእዳውን ገጽን ሕሙም ብምትንኻፍ፣ ብሕሙም ዝተንከፎ ለዓት ወይ ማኒልያ ማዕጾ፣ ሳሕቲ ድማ ብቐልቀል ናይ ሕሙምን ካልኦት ነገራትን ብምትንካፍ ክኸውን ይኽእል። ኣብ ውሽጢ 14 መዓልታት ምልክታት ናይዚ ሕማም ከም ሰዓል፣ ረስኒ፣ ሕጽረት ምስትንፋስን ምሕርሓር ጎረሮን ዘጋጠሞም ሰባት ብዝቐልጠፈ ኣብ ከባቢኦም ዝርከብ ትካል ጥዕና ሕክምናዊ ሓገዝ ክሓቱ ይግባእ። ነጸርትን ሕክምናን። ክሳብ ሕጂ እቶም ቀንዲ ክሊኒካዊ መርኣያታት እዚ ሕማም ረስኒ፣ ሰዓልን ጸገም ምስትንፋስን ኮይኖም፣ መርመራ ራጂ እውን ኣብ ክልቲኡ ሳንቡእ ምትንኻፋት የርኢ እዩ። ዋላ እኳ ክሳብ ሕጂ ፍሉጥ መድሃኒት እንተዘይሃለዎ፣ ንህይወት ከድሕኑ ዝኽእሉ ሕክምናዊ ሓገዝ ይወሃብ እዩ። ብኸመይ ንከላኸሎ? ህዝቢ ነዚ ሕማም ከይቃላዕ ወይ እዚ ሕማም ከይሓልፎ ብዝተኻእለ መጠን ክጥንቀቕን እዞም ዝስዕቡ ከተግብርን ንመክር። ዝኾነ ምስ ቅጽበታዊ ሕማም ስርዓተ ምስትንፋስ ዘለዎም ሰባት ዘለና ጥቡቕ ርክብ ምግታእ፣ ብተደጋጋሚ ኣእዳው ምሕጻብ፣ ኣልኮል ብዘለዎ ወይ ብማይን ብሳሙናን፣ ኣብ ግዜ ሰዓልን ምህንጣስን ኣፍካን ኣፍንጫኻን ብመንዲል ወይ ሶፍት ምሽፋን፣ ከምኡውን ኣብ ውሑስ ቦታ ምድርባይ፣ ቀልጢፍካ ድማ ኣእዳውካ ብግቡእ ምሕጻብ። ብረሳሕ ኣእዳውካ ንዓይንኻ፣ ኣፍንጫኻን ኣፍካን ኣይትተንክፍ። ረስኒ፣ ሰዓልን ናይ ምስትንፋስ ጸገምን ምስ ዘጓንፈካ፣ ቀልጢፍካ ሕክምናዊ ረድኤት ክትረክብ ጸዓር። እዚ ዓይነት ምልክታት ምስ ዝህልወካ፣ ንግዚኡ ህዝባዊ መጓዓዝያ ኣይትጠቀም። መገሻ እንተይኖሩካ ድማ፣ ነቲ በዓል ሞያ ሕክምና ኣካፍል። ከምኡውን መግብታት ከም ስጋን እንቋቑሖን ብግቡእ ክበስሉን ጸባ ድማ ብግቡእ ክፈልሕን ብጥንቃቐ ክተሓዝን ይግባእ። ኖቨል ኮሮና ቫይረስ ክታበት ኣለዎ ዶ? ክሳብ ሕጂ እዚ ሕማም ክታበት ኣይተረኽቦን። መዓስ ኢና ኣእዳውና ብሳሙና ወይ ኣልኮል ብዘለዎ ከነጽርዮ ዝግብኣና? ድሕሪ ምስዓል ወይ ምህንጣስ፣ ንዝሓመመ ሰብ ድሕሪ ምእላይ፣ ቅድሚ ምምጋብካ፣ ድሕሪ ዓይኒ ምድሪ ምጥቃምካ፣ ኣብ ኢድካ ዝረአ ርስሓት ምስ ዝህልወካ፣ ከምኡውን ድሕሪ ምትንካፍ እንስሳታት ወይ ቀልቀል እንስሳታት። ከምቲ ኣብ መእተዊ ዝበልናዮ፣ ኮሮና ቫይረስ ካብ ዝቐለለ ጉንፋዕ ክሳብ ኣስጋእቲ ዝኾኑ ምልክታት ሕማም ስርዓተ ምስትንፋስን ሞትን ዘስዕብ ዘሎ ሓደገኛ ተላባዒ ሕማም እዩ። ስለዚ ሕብረተሰብ ነዚ ተመልኪቱ ዘድሊ ኣፍልጦ ክረክብን ኩሉ ዝተጠቕሰ ሓበሬታታት ከተግብርን ንላቦ። ብፍላይ እቶም ካብዘን እዚ ሕማም ተራእዩለን ዘሎ ሃገራት ዝመጻኹም ገያሾ ድማ ነቲ ሚኒስትሪ ጥዕና ዘውጽኦ መምርሒ ተኸቲልኩም ኣድላይ ዝኾነ ምርመራታት ክትገብሩ ይጽውዕ። ሚኒስትሪ ጥዕና። ኮሮና ቫይረስ ንሰብን እንስሳታትን ዘጥቅዕ ሓድሽ ቫይረስ እዩ። ኣብ ሰብ ዝረአ ሕማም ኮሮና ቫይረስ ከም ጉንፋዕ ዝመስል ጸገማት የበግስ፣ ክቱር ረስኒ እውን ዘስዕብ እዩ። ብኣጋ እንተዘይተኣልዩ እውን ሞት ዘስዕብ ቫይረስ እዩ። ኣብ ሰብ ዝረአ ሕማም ኮሮና ቫይረስ ብጠሊ ዝተሓወሶ ሰዓል፣ ጥቡቕ ርክብ ኣብ መንጎ ሰባት፣ ሰላምታ ናይ ኢድ ብዝኣምሰሉ ይመሓላለፍ። ቀደም ቅድሚ 50ታት ዝኾነ ሕሙም 40 መዓልቲ እዩ ዝውሸብ ነይሩ። ሕጂ እቲ 40 መዓልቲ መዓት ክሳራታት ኣለዎ። መዓት ነቲ ሰብ እውን ናይ ስነ ኣእምራውን ናይ ፊዚካላውን ምትንኻፋት ገብረሉ ነይሩ። ሕጂ ግን እቲ ስነ ፍልጠታዊ መዳይ ናይቲ ሕማም ተፈሊጡ፣ ግዜ ሕቑፎ ናይቲ ሕማም ይፍለጥ እሞ፣ ንኣብነት ኢቦላ እንተኾይኑ 21 መዓልቲ፣ ኮሮና ቫይረስ ኮይኑ 14 መዓልቲ፣ ካብ 2 ክሳብ 14 መዓልቲ ስለ ዝኾነ ብኸምኡ ይውሸብ ማለት እዩ። ሕጂ ነዚ ናይ ሚኒስትሪ ጥዕና ነዚ ናይ ውሸባ ምድላዋት ሓደ እቲ ሃገራዊ ቴክኒካል ኮሚቴ ኣሎ። እዚ ሃገራዊ ቴክኒካል ኮሚቴ እዚ ሕማም እዚ ኣብ ቻይና ምስ ተኸስተ ብሚኒስተር ሰባት ተመዚዞም ሓንቲ ኮሚቴ ቆይማ ማለት እዩ። ስለዚ ሓደ ገያሻይ ካብተን ዝተጠርጠረ ዓድታት ክመጽእ ከሎ እንታይ ክግበር ይኽእል ተባሂሉ ካብ መእተዊ ነቑጣ ክሳብ ቪላጆ ሓደ ኣዳልዩ ኣሎ ማለት እዩ። ምልክታት ኮሮና ቫይረስ ልክዕ ከም ሕማማት ስርዓተ እስትንፋስ ኮይኖም፣ ክቱር ረስኒ፣ ምስዓል፣ ሕጽረት ትንፋስ፣ ካልኦት ምስ ጉንፋዕ ዝኣምሰሉ ምልክታት ዘለዎ ሕማም እዩ። ዛጊት ኣብ ዓለምና ብዝተመዝገቡ ተርእዮታት ሕማም ኮሮና ቫይረስ፣ መብዛሕትኦም ሕዱር ሕማም ዘለዎም ሰባት በቲ ሕማም ተጠቒዖም ክሞቱ ከም ዝኸኣሉ እዮም ዘነጽሩ። ድሓር ግን፣ ከም ትሪኦ ዘለኻ ካብ ቻይና ተበጊሱ፣ ኣብ ኤሽያ፣ በዓል ደቡብ ኮርያ፣ ፊሊፒንስ፣ ጃፓን ተራእዩ። ኣብ ኤውሮጳ እውን ካብ ፈረንሳ፣ ኣብ ጥልያን፣ እዘን ሃገራት፣ በዓል ኢራን፣ ጆርዳን ተራእዩ ኣሎ። ከምኡውን ስዑድያ። ኣብ ኣፍሪቃ ከኣ ሽዱሽተ ሃገራት ተራእየን ኣለዋ። እዚኣተን ኣብዚ ዝሓለፈ ዕለት 3፣ ሞሮኮ፣ ቱኒዝያ፣ ሰኔጋል። ካልኦት እውን ቅድሚአን ሽዱሽተ ነይረን፣ ናይጄርያ፣ ኣልጀርያን ነይረን ማለት እዩ። ኣብዚ ቦታ ንሰርሖ ቀንዲ ምክልኻል ተመሓላለፍቲ ሕማማት እዮም። ብፍላይ ከኣ እዞም ኣዝዮም ተለባዕቲ ቀተልቲ ሕማማት ከም በዓል ኢቦላ፣ ዝተፈላለዩ ዓይነት ከም በዓል ሳርስ፣ ሕጂ ከኣ ኣስጋኢ ኮይኑ ዘሎ ከም በዓል ኮሮና ቫይረስ። ሚኒስትሪ ጥዕና፣ ሕማም ኮሮና ቫይረስ ኣብ ቻይና ካብ ዝረኣ ኣትሒዙ፣ ኣብ ኩለን መእተዊ ነቑጣታት ዝግባእ መመርመሪ መሳርሒታት ኣዋዲዱ ክከታተሎ ጸኒሑ ኣሎ። በዚ መሰረት፣ ኣብ መዕልቦ ነፈርቲ ኣስመራ ንዝኣትዉ ገያሾ፣ ካብ ዝተጠቕዑ ከባቢታት ዓለምና ምምጽኦምን ዘይምምጽኦምን ይረጋገጽ። ኩሎም ብመገሻ ናብ ሃገርና ዝኣትዉ ዘለዉ ዜጋታት ይኹን ካልኦት፣ ብግቡእ መርመራ ሓሊፎም ከም ዝኣትዉ ይግበር ኣሎ። ስለዚ ሚኒስትሪ ጥዕና ነዚ ምድላዋት ጌራ፣ ኩሉ እቲ ንሞያተኛታት ዝኸውን መወከሲ፣ መምሃርን ምድላዋት ገይሩ። ትምህርቲ ኣብዚ መእተዊ ነቑጣ ኤርፖርት ኣስመራ ከም መእተዊ፣ ካብ ደገ ክመጻና ኢልና ብቐዳምነት ዝለዓለ ደረጃ ቀዳምነት ሰሪሑ ዝስርሓሉ እዩ ማለት እዩ። ኣብዚኣ ዘለዉ ኣባላትን ኣብ ቪላጆ ምስ ቆመት እውን ንዓ ጽዑቕ ትምህርቲ ተኻይዱ። ነቶም ካብ ጥዕና ወጻኢ መሻርኽቲ ዘለዉ ከኣ በብሽፍቲ እንዳገበርና ን3 መዓልቲ ትምህርቲ ተኻይዱ ማለት እዩ። ምቅርራባት ናይ ሚኒስትር ጥዕና ጥራሕ ዘይኮነስ ናይ ሃገር ሙሉእ ስለ ዝኾነ ኩሉ እቲ መሻርኽቲ ኣብ ዘሎ ዝግባእ ተኻይዱ ማለት እዩ። ካልእ ጽሑፋት ንህዝቢ ዝኸውን ተዳልዩ ብትሽዓተ ቋንቋታት ተተርጒሙ ተዳልዩ ኣሎ ሕጂ። እዚ መስርሕ እዚ፣ መጽናዕቲ መዛግብቲ ጉዕዞ ተጓዓዝቲ፣ ካበይ ናበይ ተንቀሳቒሶም፣ ኣብ ዝተበከለ ከባቢ ጻንሖት ነይርዎም ኣይነበሮምን፣ ኣብ ነፋሪት እንከለዉ ዝኾነ ዓይነት ጸገም ጥዕና ኣርእዮም ዶ ኣየርኣዩን ዝኣምሰሉ መሳርሓት ዘጠቓለለ እዩ። ኣብ መዕልቦ ነፈርቲ ኣስመራ ዝግባእ ምውዳድ ተዋዲዱ፣ ኣባላት መዕልቦ ነፈርቲ እቲ ዘድለ ስልጠና ተዋሂብዎም። ንጸጉ መድሃኒት ከኣ ኣለውና። መብዛሕትኡ ክሎሮክስ እዩ፣ ባረኪና። እቲ ቀንዲ ቦታታት ሳይ ዝገበርናዮ፣ እቶም ቀንዲ ተጠርጠሩ ሰባት ኮፍ ዝበሉሉ፣ ንዕኡ በዚ ጌርና ዲስኢንፌክት ንገብሮ ማለት እዩ። ካልእ፣ ነቶም ዝተጠርጠሩ ሰባት ከኣ ማስክን መከላኸሊ ናይ ኣፍንጫ ንህቦ ማለት እዩ። ከምዚ ጌርና ሳይ ንገብሮ። ኣብ መዕልቦ ነፈርቲ ኣስመራ፣ ክቱር ረስኒ ዘለዎ ሰብ፣ ካብ ዝተጠቕዐ ከባቢ ዝመጸ ሰብ፣ ብኡ ንብኡ ግቡእ ማዕዳን ምኽርን ተዋሂቦ ናብ መወሸቢ እዩ ዝኣቱ ዘሎ። እዞም ኣብ መወሸቢ ዝኣትዉ ዘለዉ ዜጋታት ካልኦትን ሕማም ተጠቒዖም ማለት ዘይኮነ፣ እቲ ሕማም ኣብ ውሽጢ 14 መዓልታት ስለ ዝንጸር፣ ንድሕነት ተባሂሎም ይውሸቡ ከም ዘለዉ እዩ ዝግለጽ። መጀመርያ ሓደ ገያሻይ ናብ ኤርፖርት ምስ ወረደ፣ በታ ዝረኣኹማ ስክሪን ኮይኑ፣ ቴምፕሬቸሩ እቲ ኖርማል ኮይኑ፣ እቲ ዝመጸሉ ሃገር ከኣ ካብዘን ሰለስተ ሃገራት ዝበልኩኹም እንተዘይኮይኑ፣ ኖርማል ይሓልፍ። ካብዘን ሰለስተ ሃገራት እንተኾይኑ ከዓ ረስኒ ሙቐቱ ብዘየገድስ እቲ ሰብ እቲ ይፍለ። ተፈልዩ ናብዛ ዘለናያ ገዛ ይኣቱ። ኣብዛ ገዛ እዚኣ ምስ ኣተወ ከዓኒ ካልኣይ ግዜ በዛ ትሪእዋ ዘለኹም ቴርሞሜትር ረስኒ ከይህልዎ። ረስኒ እንተለዎ ጽቡቕ፣ ረስኒ እንተዘይብሉ ከዓ ዝኾነ ምልክታት ሕማም ናይ ኮሮና ቫይረስ ዝመሳሰል፣ መብዛሕትኡ ግዜ ከምዚ ንሪኦ ዘለና ኮሮና ቫይረስ ምልክቱ ናይ ሰዓል ምልክት እዩ ዝመስል። ሓሚሙ ከይከውን ዕሙቕ ዝበለ ከዓ ታሪክ ናይቲ ሕሙም ምስ ወሰድና፣ ነቲ ሰብ እንታይ ክገብር ከም ዘለዎ፣ ናበይ ይኸይድ ከም ዘሎ ከዓ ዕሙቕ ዝበለ ፍልጠት ንክህልዎ ብዛዕባ ናይ ውሸባ ንገልጸሉ። ክውሸብ ምዃኑ፣ ዋላ ገሊኦም ሓፂር ግዜ እዩ ዘለና ክንከይድ ኢና ንደሊ ዝብሉ ጥርዓናት ስለ ዝመፀና፣ ስለምንታይ ንውሽብ ኣለና፣ ንምንታይ ኢልና ምስ ነገርናዮም ግን ጽቡቕ ስለ ዝርድኦም ኣረዲእና ኮፍ ነብሎም። ኮፍ ኣቢልና ማስክ ጌርና፣ ግላቭ ጌርና፣ እቲኣ ኣምቡላንስ ካብ ሆስፒታል ኣምፂና በታ ኣምቡላንስ ናብ ቤት ምኽኣ ኮሚኒቲ ሆስፒታል ንወስዶም። ሚኒስትሪ ጥዕና ምስ መሻርክቲ ኣካላት ኮይኑ ኣብ ምቁጽጻር ለበዳታት መስርሕ ውሸባ ከካይድ ንመጀመሪኡ ኣይኮነን። ብቐጻሊ ዝረኣዩ ለበዳታት ኣብ ምቁጽጻር ዝተፈላለዩ መስርሓት ውሸባ፣ ምዕጻው ጉዕዞ ካብ ናብ ዝኣምሰሉ መስርሓት ብደረጃ ድሕነት ሃገር ክስራሓሎም ዝጸንሑ መስርሓት እዮም። ከም ታሽሙ ኣትዮም ምልክት እቲ ሕማም ከዓ ሓደ ግናይ ናቱ ካብ ዝተለኽፋሉ መዓልቲ ጀሚሩ ካብ ዕለት ካብ 2 ክሳብ 14 ምልክት ከይረኣየ እቲ ሰብ እቲ ሕማም እንዳለበደ እዩ ዝኸይድ። እዚ ስለ ዝኾነ ንምቁጽጻሩ ዝሓሸ ምውሻብ እያ። ካልእ ኣማራጺ የብለን። ካብተን ኣትይወን ዘሎ ኤፒደሚክ ዝኾነ ሃገራት ዝመፀ ሰብ ክኣቱ ኣለዎ። ወዲ ዜጋ ኹን ካልእ ዜጋ። ሕማም ኣይፈልን እዩ። ንሓላፊ ይብል፣ ንጸሊም ኣይብል፣ ንቐይሕ ኣይብል። ከም ዝረኣኻዮ ኣብ ሙሉእ ተኣሽሙ ተዘርጊሑ ኣሎ ማለት እዩ። ስለዚ ኣብኡ ዘድሊ ምድላዋት ተገይሩ ኣሎ። ናይ ምግቢ ኹን ናይ መደቀሲኦም ንሓደ ሰብ ኣነ ሕሙም እንተኾይነ ኣይፍለጥን እዩ። ኩላህና በንናህና እንተኣሽሙ እቲ ሕሙም ብኸምኡ እዩ ተኣሽሙ። ብኸምኡ መሰረት ከዓ ኣብ መጀመርያ ዝኣተወ መጀመርያ ከዓ ወፅእ መዓልቱ ደንጉዩ ዝኣተወ ከዓ በብመዓልቶም ካላንደር ኣለዎም። ብኸምኡ እንዳገበረ ተኣሽሙ ግበር። እቲ መወሸቢ እኹል ዝኾነ መበገሲ ኣለዎ። ግን ገለገለ ዘሎ ከዓ በብግዚኡ እቲ ዝጎደለ እንዳተመለአ ይኸይድ ኣሎ ማለት እዩ። ክሳብ ኢንተርኔት እውን ክግበረሎም፣ ቴሌፎን ክግበረሎም፣ ምስ ዝኾነ ብቴሌፎን እዮም ዝራኸቡ እምበር ምስ ስድራን ምስ ፈታውን ክራኸብ ኣይፍቀድን እዩ ማለት እዩ። ዛጊት ብደረጃ ሃገር 44 ሰባት ኣብ ከማዊ ሆስፒታል ቤት መኻእ ተወሽቦም ኣለዉ። እቶም ናይ ውሸባ ግዜ ዝወድኡ ድማ ይፋነው ኣለዉ። መስርሕ ውሸባ ንተጓዓዝቲ ኣሸጋሪ ክኸውን ናይ ግድን እዩ። መደባቶም ከተዓናቕፉ እውን ግድን እዩ። እንተኾነ ምስ ሓፈሻዊ ኩነት ኣብ ዓለምና ተራእዩ ዝርከብ ክስተት ግድን ክሕለፍ ዘለዎ እዩ። ንድሕነት ተሳፈርቲ፣ ንድሕነት ቤተሰቦም፣ ብሓፈሹ ድማ ንድሕነት ሕብረተሰብ ተባሂሉ ዝትግበር ዘሎ ስለ ዝኾነ። ሕጂ ነቲ ሕሙም ካብዚ ሒዝናዮ ክንከይድ ከለና ንሕና እቶም ሓካይም ኢና ሒዝናዮ ንኸይድ በታ ኣምቡላንስ ጌርና። ንሕና ግን ሕፅር ድበለ ክገልፀልካ ኣብኣ ምስ ወሰድናዮ ኣብቲ ሆስፒታል ብጣዕሚ ኩሉ ተዳልዩ እዩ ዘሎ ኢልና ወይ ከዓ ንፈርሖም በይኖም እዮም ዝፍለዩ። እቶም ካልኦት ከዓኒ ነነፍሲ ወከፍ ገዛ ማስክ ከዓ ክወፅእ ከም ዘይብሎም ይንገሩ። ግላቭ እውን ከምኡ ዝጥቀሙሉ ኩሉ፣ ማይን ሳሙናን ብደንቢ ክሕፀቡ ከም ዘለዎም እውን ኣፀቢቕና ንምህሮም ኢና። ንዝኾነ ሰብ ኣይራኸቡን እዮም። በጀካ እቲ ሓኪም ወይ ከዓ እቲ ኣላይ እዩ ደኣቱ፣ ካልእ ከኣቱ ግን ኣይፍቀደሉን እዩ ክሳብተን ውስናት መዓልትታት ማለት እዩ ናይተን 14 መዓልቲ። ዛጊት ሙሉእ ባህርያት ኮሮና ቫይረስ ኣይተነጸረን ዘሎ። ብሓፈሹ ውድብ ጥዕና ዓለም ምትንኻፍ ጠሊ ዘለዎ ሰዓል፣ ሰላምታ ዝኣምሰሉን ንምልባዕ ናይቲ ሕማም ግደ ከም ዘለዎም ኣገንዚቡ ይርከብ። መጀመርያ እቶም ተጓዓዝቲ ምስ መፁና ሰሪዕና፣ ሓደ ብሓደ ኣበይ ናይ ሃገራት ከም ዝመፁ፣ ካብተን ዝተጠቕዑ ሃገራት ከም ዝመፁ ርኢና። እቶም ካብተን ቀንዲ ዝተጠቕዓ ሃገራት ዝመፁ ሰባት በይኖም ንፈልዮም። እቶም ዝተፈለዩ ሰባት ከዓ ረስኒ ኩሉ ዓቂና፣ ብኣምቡላንስ ኣለዋ ኣምቡላንስ ካብዚ ወሲዶም ናብቲ ግቡእ ቦታ መወሸቢ ናብኡ ንወስዶ ማለት እዩ። በዚ መንጸር መከላኸሊ እስትንፋስ፣ ጽሬት ኣእዳው፣ ሓፈሻዊ ጽሬት ከም ቀንዲ መከላኸሊ ናይቲ ሕማም ክዝውተሩ ከም ዘለዎም ይግለጽ። እዚ ኣብተን ተራእዩለን ዝርከብ ሃገራት ዝግበር ጥንቃቐ ኮይኑ፣ ሓፈሻዊ ጽሬት ንዝኾነ ለበዳታት ኣብ ምግታእ ዓቢ ግደ ከም ዘለዎ ርእሰ ግሉጽ እዩ። ሕራይ፣ ኣባላት ጥዕና፣ ኣባላት ኤርፖርት ብዝኾነ ሕማም ንኸይልከፉ ዘሎ ቅድመ ምድላዋት ወይ ጥንቃቄታት። እወ፣ እቶም ኣባላት ኤርፖርት ኸኣ በቲ ዘለና ዓቕሚ ማለት እዩ፣ እቲ መከላኸሊ PPE ዝበሃል ኣሎ፣ ከም በዓል ማስክ ናይ ኣፍንጫ፣ ግላቭ ከኣ ናይ ጓንቲ ማለት እዩ። በቲ ዓቕምና ንዕድሎም ማለት እዩ። ኣስተምህሮ እውን ተዋሂብዎም ነይሩ ቅድሚ ሕጂ፣ ኣፍልጦ ብዛዕባ እቲ ሕማም። ከምዚ ክሳይ እውን ወረቓቕቲ ንዑ ጽሑፋት ብዛዕባ እቲ ሕማም ዝገልጽ እውን ተዓዲሎም እዮም። ሕጂ ነብሶም ክከላኸሉ ከም ዘለዎም በቲ ትምህርቲ ጌርና፣ በቲ ዝተዋህበና ማስክን ግላቭን ጌርና ኸኣ ንህቦም ማለት እዩ። ብኸምዚ ጌርና ኸኣ ነቲ ኣባል ኣብዚ ዘሎ ኸኣ ናይ ምክልኻል ነዕብዮ ማለት እዩ። ሃገርና ተዳልዩ ዘሎ መስርሕ ብጣዕሚ ብጥብቂ ኢና ሒዝናዮ ዘለና። መጀመርያ ሓደ ሰብ ገያሻይ ኮይኑ ክመጽእ እንከሎ ንነፍሲ ወከፍ መጀመርያ ረስኒ ንዕቅኖ፣ ካልኣይ ከኣኒ ዝመጸሉ ቦታ ኸኣ ኣነጺርና ንፈልጥ። እተን ዝመጸለን ቦታታት ብፍላይ ብብዝሒ ሕማም ዝረኣየለን ቦታታት ተኾይነን፣ ንኣብነት ከም ቻይና፣ ሕጂ ኸኣ ኣብዚ ሓድሽ ኣምጺናዮ ዘለና ኸኣ ካብ ኢታሊ ወይ ከኣ ካብ ጀርመን ንዝመጹ ጥርጡራት ረስኒ ይሃልዎም ብዘይሃልዎም እቲ ዝመጽሉ ቦታታት ኣዝዩ ተጠቃዒ ቦታ ተባሂሉ ተጠርጢሩ ስለ ዘሎ፣ እዞም ሰባት እዚኦም ስክሪን ኮይኖም ናባና ይመጹ፣ ናብዛ ኦፊስ ማለት እዩ። ኣብዛ ኦፊስና ምስ ኣተዉ ከኣኒ መጀመርያ ረስኒ ንዕቅኖም፣ ካልኣይ ዝኾነ ነገር መብዛሕትኡ ከም ናይ ሰዓል ምልክታት ምህንጣስ፣ ዝኾነ ምልክታት ናይ ሰዓል ረስኒ ወይ ድኻም ዝስምዖም እንተነይሩ ኣብ ዝሓለፈ ከይህልዎም ደጋጊምና ንሓቶም። ካብቲ ምልክታት ዋላ ናጻ እዩ ኮይኑ እቲ ዝወጽሉ ቦታ ግን ክህልዎ ዘኽእሎ ሕማማት ልዕል ዝበለ ስለ ዝኾነ ክውሸቡ ከም ዘለዎም፣ ነቲ ውሸባ ኸኣ ንምንታይ ምኽንያት ይግበር ከም ዘሎ ኸኣ ኣዕሙቕ ዝበለ ሓበሬታታት ንህቦም። ምኽንያቱ ዝበዝሑ ገያሾ ክመጹ ከለዉ ፋሚሊ ክርእዩ ከዕርፉ ዝኾነ ድንግርግር ድብል ሓበሬታ ከይህልዎም ምእንቲ ንሃገርና ንምክልኻል ምዃኑን እሶም ሓሚሞም ከኣ ኣብቲ ፋሚሊ ከምጽዎ ዝኽእሉ ጽልዋታት ብንጹር ንገልጸሎም። እዚ ሓበሬታ ምስ ሃብና ከኣ ካብታ ሆስፒታል ማለት ሕጂ መወሸቢት ሆስፒታል ኮይና ዘላ ቤት ኮሚኒቲ ሆስፒታል እያ። በቲ ዘድሊ ሰርቪስ ኣምቡላንስ ጌርና ኣብታ ቦታ ነብጽሖም። ከማዊ ሆስፒታል ቤት መኻ ኣብ ቻይና ሕማም ኮሮና ቫይረስ ካብ ዝረኣ ኣትሒዙ ኩሉ ንጥፈታቱ ኣቋሪጹ ንጉዳይ ኮሮና ቫይረስ ብዝምልከት ከም መወሸቢ ኮይኑ እዩ ዝሰርሕ ዘሎ። ኣብዚ ሆስፒታል ካብ ዝተወሸቡ ሰባት ዜጋታት ይኹኑ ዜጋታት ካልኦት ሃገር ሕማም ኮሮና ቫይረስ ዘማዕበለ ኣይተረኽበን። እቲ መስርሕ ውሸባ ብደረጃ ዓለም ዝስርሓሉ ዘሎ ኮይኑ ከማዊ ሆስፒታል ቤት መኻ ሙሉእ ምድላዋት ገይሩ ነቲ መስርሕ የካይዶ ኣሎ። ነቲ ጥርጡር ሰብ ብዝተኻእለ መጠን ንቁሩብ ግዜያት ሒዝናዮ ንጸንሕ እሞ እቲ ምልክታት ሕማም እንተተራእይዎ እቲ ዝግባእ ፍወሳዊ ወይ ከዓ ሕክምናዊ ክንክን ንገብረሉ። እቲ ሕማም ወይ ከዓ እቲ ጥርጡር ዝኾነ ምልክት ድሕር ደይርእዩ ከዓ ነጻ ኢልና ንሰዶ ማለት እዩ። ጎዳእነት ሕማም ኮሮና ቫይረስ መጠን ኣቐዲሞም ዝተራእዩሉ ለበዳታት ዓለምና ማለት ሳርስ፣ መርስ ዝኣምሰሉ ከም ዘይኮነ እዮም ጸብጻባት ውድብ ጥዕና ዓለምና ዝገልጹ ዘለዉ። ኣብ ሙሉእ ጥዕና ዘለዎ ተለከፍቲ ናይቲ ሕማም እውን ብባህርያዊ መከላኸሊ ሰብነት ክሓዊ ከም ዝተራእዩ ዝግለጽ ዘሎ። እዚ ሕማም እዚ ንብሕዱር ሕማም ዝተሳቐዩ ሰባት ጥራይ ጎዳኢ ሳዕቤናት የኸትል ከም ዘሎ እዮም እቶም ጸብጻባት ዘረድኡ። ዝተገብረ ምድላዋት ከዓ ካሜራ ፍሊር ትበሃል ካሜራ ኣላትና፣ ረስኒ እያ ትዕቅን ንሳ። ብኣ መሰረት ረስኒ ዘለዎም ሰባት እቲ ሒዝና ንውሽቦም ኣብ ሆስፒታል ንዑ ዝኸውን ተዳልዩሎም መወሸቢ ቦታ ኣብኡ ንውሽቦም ማለት እዩ። ብፍላይ ከዓ ካብተን ኣዝየን ዝተጠቕዓ ሃገራት፣ ዝተጠርጠራ ሃገራት ካብኦም ዝመፁ ከዓ ብፍላይ ካብ ቻይና፣ ኢታሊ፣ ጀርመን ዝመፁ ከዓ ንሕዞም ኣለና ማለት እዩ። እቲ ቀንዲ መጀመርያ እዚ ኮሮና ቫይረስ ክበሃል ከሎ እቲ ቀንዲ ክጥንቀቕ ዘለዎ ሰብ እቲ ኣባላት ሕክምና ወይ ከዓ ኣባላት ኤርፖርት፣ ሰራሕተኛታት ኤርፖርት ማለት እዩ። ብሓፈሻ ክጥንቀቕሉ ዘለዎም ኣግባባት ንገልፀሎም ኢና። ከም ሓካይም መጠን እቲ ክገብርዎ ዘለዎም ንኩሎም ብፍላይ ከዘራርብዎም ከለዉ ነቶም ከዓ ነቶም ገያሾ ማስክ ክጥቀሙ ከም ዘለዎምን ግላቭ ክጥቀሙ ከም ዘለዎምን ንነግሮም ኢና። ካልኣይ ኩሉ ግዜ ክዘራረቡ ከለዉ ከዓ ቁሩብ ናይ ዲስታንስ ርሕቅ ክብሉ ከም ዘለዎም፣ ኩሉ ዓይነት ገያሻይ ከም ጥርጡር ናይቲ ሕማም ከም ዘለዎ ጌርና ክንሓስቦ ከም ዘለና ኢልና ብስፍሕ ዝበለ ንገልፀሎም ኢና። ካልእ ዝኾነ ምልክታት ወይ ከዓ ከምኡ ዓይነት ናይ ምህንጣስ ምልክታት ዘርአየ እንተሎ ከዓኒ ክሕብሩና ከም ዘለዎም ንነግሮም ኢና፣ ካብቶም ኣባላት ሰራሕተኛታት ናይ ኤርፖርት ማለት እዩ። ኣብ ሃገርና ተርእዮ ኮሮና ቫይረስ ኣየጋጠመን። ዛጊት ካብ ዝተወሸቡ ሰባት እቲ ሕማም ዘማዕበለ ሰብ የለን። መስርሕ ውሸባ ብደረጃ ዓለም ዝስርሓሉ ዘሎ መስርሕ እዩ። እዚ መስርሕ እዚ ለበዳታት ንምቁፅጻር ዝስርሓሉ ዓለም ለኻዊ መስርሕ እዩ። ብተወሳኺ እውን ናይ ላቦራቶሪ ነዚ ሕማም መመርመሪ ዝኸውን ናይ ኮሚኒኬሽን ዘድሊ ቅድሚ እቲ ሕማም ምኽሳቱ ዘድሊ ምድላዋት ተገይሩ፣ እቲ ሕማም ምስ ተኸስተ እውን ንሱ እውን። ስለዚ ሚኒስትሪ ጥዕና ብዕቱብ ዝኾነ ብዝለዓለ ተኣሽሙ ተዳልዩ ይሰርሓሉ ኣሎ። ናይ ካብ ንዋት ጀሚርካ ካብዚ ኮሞዲቲስ ናይ PPE፣ ናይ ማስክ፣ ከምኡ ኬሚካል ዘሎ ናይ ዲተርጀንትስ፣ እዚ እውን እኹል ዝኾነ ነዚ ንግዚኡ መጀመርያ ዝኣተወ ኣብ ኢድና ዝነበረ ኣሎ። ዝመጽእ እውን ሕጂ ብቐጻሊ ኣብ ኢድና ኣኣቱ ኣሎ። እዚ ብመንግስቲ ንኹን መሻርክቲ ዝግበር ዘሎ እዩ። ሚኒስትሪ ጥዕና ምስ ኩሎም መሻርክቲ ንለበዳ ኮሮና ቫይረስ ኩሉ መዳያዊ ምድላዋት ገይሩሉ እዩ። እዚ ለበዳ እዚ ዛጊት ኣብ ሃገርና ኣይተቐላቐለን ዘሎ። ናብ ሃገርና ዝኣትዉ ሰብ ዘቦኦም ገያሾ መስርሕ ምምማይ ንመልከፍቲ ኮሮና ቫይረስ ይካየደሎም ኣሎ። ካብዞም ገያሾ እዚኣቶም ንረቑሒታት መልከፍቲ ዘማልኡ ኣብ ዝተለኽፈ ከባቢ ዝነብሩ እንተኾይኖም ብንኡ ናይ ክልተ ቅነ ውሸባ ነካይደሎም። ኣብ መወሸቢ ሆስፒታል ግቡእ ክንክን እናተገበረሎም ክጸንሑ ይግበር ኣሎ። ሚኒስትሪ ጥዕና ምስ መሻርክቱ ንኹነት መዳረግቲ ዝርግሐ ኮሮና ቫይረስ ናብ ዜሮ ንምውራድ ኩሉ መዳያዊ ጥንቃቐታት ሓንጺጹሉ ኣሎ። ኩሎም ናይ ትግባረ መደባት ተሳኢሎም ዘድሊ ምውዳዳት ተኻይድሎም ኣሎ። ለበዳ ቫይረስ ንምክልኻል ኣብ ዝሕንጸጽ ስትራቴጂ ኩሎም ተልእኾታት ኣብ ግምት ክኣትዉ ናይ ግድን እዩ። ሚኒስትሪ ጥዕና ንኹሎም ተልእኾታት ኣብ ባይታ ፍጻሜ ብዝቐመጠ መልክዑ እንተታት ተዘርዚሮም ኣንጻሮም ዝካየድ መደብ ሕክምናዊ መኸተ ተሓንጺጹ ይርከብ ኣሎ።